سلام انتعنا ناخذكم يكون زخبركم زخبركن أفكار سبورت بمسرت أبز حلف سمون زاتنا يقال نلومي سولس شوعة تحدار كلتشن عسران سلسن أبن نغربو سموناوي مدب سبورت كلاين مدتان كفال قعزو هيوت سبورت نايتي زمت عربي عسر تحدار مبل سلسان حموشن عامة عد ميوزيت سنبلن حدي كاب سرحتي درماس تاريخ إيرتران زغوني أولمبيكاوي تقلد ماي بشكلتا دانيال تخلايمانو تحيزنا لكم أب ساعتنا ترقبنا لنا كتكتاتولنا كم وترو بخبري نعدمكم أبك أدماي كفال كم زتملكتنا يو أولمبيكاوي تقلداماي دانيال تخلايمانوت نعمت كلتشن عسر تخلتن بسنا يتفانيوا نايت عمتي عرفت وديو زترفه ناي كالاي عمت وعلو مس أسترالياويت غانتو وورلد تور تيم أوريكا جرين إيج نمغصال ناب إيروبا أبزنا غللوغن حدا مخالف قدمو نسو دمات ياب استفلالي اوانات نتسفوات إيرتراوانن كالوت أفريقاوانن تقلادمتي كاب عبيتهم زقونادبهم من تساق فيزايو أمود تورع تحساس كلتشن عسر تخلتن مسدق غانتو أب أوروبا تراخيبو نعمتي كلتشن عسر سلسن بقبو كدالوز قبوز نبر دانيال أين عدي أين عودي كوينو بسنكي سند فيزا أب كتم أسمرا تخردينو نخترف تقسبه قدميو أبز نبر عمتات كابنا بن هجرات أوروبا كمون استفلالي هجرات كم دلايوز وناج أبز نبر دانيال مغنياتو بزي كونن أزيل كاك قلت بزي كالن مغنيات فيزا تحريمو نفيزا كو قامت شدش توارح ملو حلفه نحدا بروفيشنال تقدادماي ايكونن دو شدش توارح ملو حدا ورحون انتغوني كاوددر مبكوار مالتكا معركن داي كبيد مخانو رديو لعلي بقعتاوي هاسيوغن سنا امراوي هاسيو زعززيو دانيال اب موداتو دحرناي حدا منفق تصبيت فيزا مأتو فقاد رقيبو ناوددر تملزي أور حسنة أب فرنسا أوردر كرايتريوم دودوفني دحر مستافو أب إسبانيا أب زقدمه قدم كلاسيك بريوبا فيل فرانكو أورديزياكو تقدادمه بكوداي فيزا زبصحو بدل كيعططو دما نخلو مودادر ترحريو نايت مدرخ عوت بمጭባት بغواين استسبرت لبو صقنان ارسرسان اذا عوت زيب درجه بروفيشنال اب مدري اوروبا استغوناصفو بخر عوتيو دانيال اورت حساس مس هاجرايت غانتا ايرترا ناب هاجره ግብጽ ድሕር ምጋሹ ኣብ ጎኒ ናትናኤል ብርሃኔ ሜረን ርእሶምን ሜሮን ተሾመን ኮይኑ ንሃገሩ ንሳልሳይ ተኸታታሊ ዓመት ሻምፒዮን ክሮኖሜተር ኣህጉር ኣፍሪቃ ንክትከውን ኣኻላ بولكون أب ساعات 46 نتبي 239 كيلومتر النارجتة نربع عمت هكذاتيلو زود الشامبيون كرونومتر أفريقيا صعنة ودقانتو تسفم عقبة مريم شامبيون أفريقيا بستسميرلو قدم ترجع دما مبل 20 كيلومتر درجة حزة دانيال مس كلب أوريكا جرين إيج زختمو ناي كل تعامتات وعلو زازيمو أب كل تجن 14 ناب الدوب أفريقيا برو كونتيننتال تيم M10 كوبيكا تسجاجره أبزي نسو أب 22 عبيت زرات قدمات مونيمنتن كلاسيك تتصميدو أب 77 معلتات ودر أستات 11 كيلومتر استغعز العمت أورح مقابيت أب سمي زور ترينو أدرياتيكو إيطاليا أب قلس نماليا نقص عقب شارشاي درجة كحزن كلو أب زور سيتيمانا انترناسيونال دي كوبي اي براتيل دما أب رابع مدرخ 5 قدم كرونومتر تشعب موسى مسبولصات 10 تقدادمتي تسرعه بزي كازي أبزور مزانسي دوب أفريقيا أب كرفس بتشاماليا وولو الجيزي رابعي ترتحيزو كابوديوم نقرب طرفه أول حسنة أب رابعي مدرخ تور دو لوكزمبرغ سالساي كوينو بمئتاو بلوس وتسيز رخبة دانيال أو رح مسكرم نخلا إيوان نايوددر جراند تور تساتفو أفولتا اسبانيا أو حسي ناتي تداليوز نبري 20 مدرخ دما بزي قلت أكم بسلام ودو أب مودة تعمتك كلت عمتات تقدمو بسرعة حس حقاونت نزل بسو مس ويزريت ماك دامنقز زنبرو فقراو زمدنا بسنا سرعة قال كيدان مرعاه أصنعو زغت علي عمتي كلتشن 15 اتا دانيال تخلايمانوت اب تاريخو زبزحي كيلومتر شفنلان بعلم لخي درجه قياس سرحلان عمتيا ازي شعو اب 27 زتفلاليو وددرات زورن كلاسيكن اب 80 كلتن معلتات قدم استات 10270 كيلومتر زعممه تقدادماي اب ورح لكاتيت دوب افريقيا بز تانا قدتو وراي مس ناتنايل برهاني مرها قدسن مخسب دبساين بمصماد نኤርትራ بمكتتال نرابعي غزي نكبري شامبيون وددر كرونومتر افريقيا كب قوان كلو بولكو دما بإثيوبياوي صقابو غرماي تبليصو كالاي درجه بزحزلو اب 50 عمت تساتفو نفلما غزي اب قدم كرونومتر شامبيون افريقيا تسعره نسو أول حسنة نايت عمتي أبتي كم مدالوي نتور دي فرانس زرقه عبي وددر كرايتريوم دي دوفني أبك قدامي مدرخ ماليا نقص عقب لبسه نزا ماليا كساب الشامناين مزازمن مدرخ بمعك أبكا كالاي درجان زحزه بريطانياوي كريس فروم بسلاسان شعات تنت ببليسو نحوارو واننتو غيروا وصه أب تاريخ تي سموي وددر ماليا نقص عقب زبحته ناي فلما أفريقيا وزبل كبر دمار خبه
እዛ ማልያ እዚኣኻ ክለብ ኤምቲኤን ኩቤካ ኣብ ናይ ወርልድ ቱር ታሪኻ ዝወሰደታ በኽሪ ናይ ክብሪ ማልያ ኮይና ተመዝጊባትላ። ብድሕሪ ዚ ዳንኤል ናብ ኣስመራ ብምምራሕ ንሳልሳይ እዋን ሻምፒዮን ክሮኖሜተር ኤርትራ ብምዃን ሃትሪክ ሰርሐ። ኣብቲ ካብ ዓለም ብዕቤቱ ስሙን ግድምኑን ቀዳማይ ደረጃ ዝስራዕ ዙር ብሽክለታ ቱር ዲ ፍራንስ ዝሳተፋ ክለባት ኣብ ወርሒ ጥሪ 2015 እየን ዕላው ተገይረን። 17 ደረጃ ወርልድ ቱር ዝሓዛ ክለባት ድማ ብቐጥታ ተሳተፍቲ ክኾና እንከለዋ 5 ደረጃ ፕሮ ኮንቲኔንታል ቲም ዘለዎን ጋንታታት ከዓ ፍሉይ ዕድል ተኸፊቱለን ወይ ከዓ ዋይልድ ካርድ ተዋሂቦን ተሓርያ። ሓንቲ ካብተን ነዚ ሓለፋ ዝረኸባ ክለባትን ዘይተጸበየቶ ማና ዱብ ዝበላን ድማ ንዳንኤል ተክለ ሃይማኖት ናትናኤል ብርሃንን መርሃዊ ቅዱስን ሓቂፋ ዝነበረት ኤምቲኤን ኩቤካ እያ። እዛ ጋንታ ናይ ፈለማ ብደረጃ ፕሮፌሽናል ዝቆመት ኣብ ቱር ዲ ፍራንስ ዝተሳተፈት ኣፍሪቃዊት ክለብ ብምዃን ኣብ ታሪክ ክትሰፍር ኣብ ተሸባሸበሉ ዝነበረት እዋን ካብ 24 ኣባላታ ንመኖም ኣብቲ 9 ተቐዳድምቲ ጥራይ ከተሰልፈሉ ዝፍቀዳ ዓርሞሽሽ ውድድር ተእቱ ትኸውን ዝብል ሕቶ ኣብ ብዙሓት ሰዓብታ ብሓፈሻ ኣብ ኤርትራውያንን ደቡብ ኣፍሪቃውያንን ደገፍተኻ ብፍላይ ኣንጠልጣሊ ህንጥዩነት ፈጠረ። ኣብ ውሳኔ ንምብጻሕ ኣብ ሓያል ወጥሪ ዝኣተወት ክለብ ኤምቲኤን ኩቤካ እቲ ውራይ መጋረጅኡ ክኸፍት 10 መዓልታት ክተርፎን ከሎ ወከልታ ኣብ ዘፍለጥሉ ንዳንኤል ተክለ ሃይማኖትን መርሃዊ ቅዱስን ምስ ካልኦት 3 ደቡብ ኣፍሪቃውያን ዝርከብዎም 7 ተጻወትቲ ክትረቁሕን ከላ ንናትናኤል ብርሃነ ግን ድሕሪ 1 ወርሒ ኣብ ቮልታ እስጳኛ ኣብ ዝቕጽል ዓመትካ ኣብ ቱር ዲ ፍራንስ ከተሰልፎም ምዃና ቃል ብምእታው ሕማቅና ተሰምዓ ኣትረፈቶ። ኣብቲ እዋን ዳንኤል ተክለ ሃይማኖትን መርሃዊ ቅዱስን ከም ናይ መጀመርያ ጸለምቲ ኣፍሪቃውያን ተሳተፍቲ ዙር ፈረንሳ ሰፊሕ ሸፈነን ኣቓልቦን ማዕከናት ዜና ስፖርት ዓለም ረኸቡ። ንሶም ጥራይ ዘይኮነ ደገፍ ናይቶም ንዕኦም ንምትብባዕ መስልን ስምን ዳንኤልን መርሃውን ዝሰፈሮ ታቤላታት ከምኡውን ባንዴራ ኤርትራ ጸይሮም ካብ ከተማ ኡትረኽት ክሳብ ከተማ ፓሪስ ኣብ መበገስን መዛዘምን ውድድራት እናተረኽቡን ንጻዕዳ ኣውቶቡስ ክለብ ኤምቲኤን ኩቤካ ከቢቦም ዝውድስዎም ዝነበሩን ብርክት ዝበሉ ኤርትራውያን እውን ከም ፍሉይ ተርእዮ እናሻዕ ይዝረበሉ ነበረ። ኣብቲ እዋን ዳንኤል ወዲ 10 ወይ 11 ዓመት እንከለኹ ብሽክለታ ምዝዋር ጀሚረ። ዓብየ ወዲ 16 ዓመት ምስ ኮንኩ ኣብ ካልኣይ መስመር ቴሌቪዥን ኤርትራ ቱር ዲ ፍራንስ ክከታተል እዝከረኒ። ተስፉ ተቐዳዳማይ ኣብ ዝኾንኩሉ ከዓ ሓደ መዓልቲ ኣብዚ ዓብ ቱር ክቀዳደም ተኽእሎለኒ ዝብል ሕልሚ ካሓድረኒ ጀሚሩ ብምባል ኣብ ቱር ዲ ፍራንስ ምክፋል ናይ ነዊሕ ዓመታት ሕልሙ ከም ዝነበረን ንሕልሙ ድማ ናብ ጋህዲ ክልውጥ መዓልታት ከም ዝተረፎ ብፍሽኽታን ገለጸ። ወሲኹ እውን ነዚ ዙር ብተርባፅ ዝጽበይዎ ዘለዉ ስድራይ ቴሌቪዥን ክከታተልዎ እዮም። በዓልቲ ቤተይ ድማ ኣብ ከተማ ፓሪስ ንዝካየድ መዛዘሚ መድረኽ ንምዕዛብ ክትመጽያ ኤርትራዊ ተቐዳዳማይ ብምዃነይ ብሓቂ ሕቡን እየ። ንዓይን ንጋንታይን እውን ዓብ ነገር እዩ። ብሓቂ ሕጉስ እየ በለ። ኣብ መበል 21 ዓመት ዕድሚኡ ኣብቲ ናይቲ ዓመት ውድድር ብዕድመ ዝነእሰ ተቐዳዳማይ ኮይኑ ዝቐረበ መርሃዊ ቅዱስ ብወገኑ ኣብ መበገሲ መስመር ዙር ዝስራዓላ መዓልቲ ብፍጹም ኣይክርሳዕን እየ ብምባል ነታ ታሪኻዊት ዕለት ብሃንቀውታ ይጽበያ ከም ዘሎ ሓበረ። ኣብ መላእ ዓለም ዝርከቡ ኤርትራውያን ብሸነኾም ንዕለተ ምጅማር ቱር ዲ ፍራንስ ባህረርታ ተጽበይዋ። መዓልትን ከልብን ከይጸዋዕኻዮም ይመጹ ከም ዝበሃል ከዓ እታ ግዜ ደበኽ ምስ በለት ውዕሎ ናይቶም ብዝተፈላለየ መንገዲ ነቲ ዙር ክከታተልዎ ዕድል ዝረኸቡ ኣብ ውሽጥን ኣብ ደገን ዝርከቡ ኤርትራውያን ምስ ቱር ዲ ፍራንስ ኮነ። ብፍላይ ኣብ ኤርትራ እቲ ዙር ጀሚሩ ክሳብ ዝውዳእ ከም ኣብያተ መስተ፣ ኣብያተ ምግቢ፣ ሆቴላት፣ ሲነማታትን ካልእ መዘናግዒ ቦታታትን ነቲ ውድድር ብዝዕዘቡ ዜጋታት ኣዕለቕሊቕን ሽሻየን ዓመረለን። ስድራ ቤታት እውን ነፍሲ ወከፍ ድሕሪ ቀትሪ ወግዕቡን ተኺለን ስርሐን ምስ ካልኣይ መስመር ቴሌቪዥን ኤርትራ ምፍጣት ኮነ። መበል 102 ውድድር ግራንድ ቱር ዲ ፍራንስ ብ4 ሐምሌ 2015 እዩ ኣብ ኔዘርላንዳዊት ከተማ ኡትረኽት ብቕድድም ክሮኖሜተር ውልቂ ተኸፊቱ። ነቲ 700,000 ጉዱሳት በኣካል ተረኺቦም ዝተዓዘብዎ 14 ኪሎ ሜትር ርሕቀት ዝሸፈነ ውድድር ቅድሚ ኩሎም 198 ተሳተፍቲ ኣህዲሉ ዝጀመሩኻ ዳንኤል ተክለ ሃይማኖት ኮይኑ ሻምፒዮን ክሮኖሜተር ሃገሩ ከም ምዃኑ መጠን ብባንዴራ ኤርትራ ዝማዕረገ ሙሉእ ጸሊምን መሐወስታ ብጫ ዘለዎ ሕብሪ ማልያ ኤምቲኤን ኩቤካን ለቢሱ መወሶ። ኣብ ሻድሻይ መድረኽ ከዓ ንማልያ ንጉስ ዓቐብ ካብ እስጳኛዊ ዣኪም ሮድሪገዝ መንዝዖ። ዳንኤል ኣብቲ ዕለት ኣብ ዝተገብረ ናይ ዓቐብ ሽኳ ምስኡ ንዝሃደሙ ክልተ ተቐዳደም ሲዕሩ ነታ ብፖልካዶ ጀርሲ ትፍለጥ ቀይሕ ነጠብጣብ ዘለዋ ጻዕዳ ዝምድራ ማልያ ንጉስ ዓቐብ ኣብ ኢዱ ከም ዘእተዋ ምስ ረጋገጸ ናብ ዓይኒ ካሜራ ብፍሽኽታ እናጠመተ ዓባይ ዓባይቱ ካብ ካልኦት ኣጻብዑ ትፈልዩ ናብ ላዕሊ ብምውጥዋጥ ባህቱ ገለጸ። ነቲ መደብ ብቐጥታ ዝትንትን ዝነበረ ጋዜጠኛ ኣብ ታሪኽ ቅድድም ብሽክለታ ኣፍሪቃ እንታይ ዝበለ ህሞት እዩ ንኤርትራ እውን ከመይ ዝበለ ድንቂ ህሞት እዩ ብምባል ኣድናቆቱ ገለጸ። ዳንኤል እቲ ውድድር ምስ ተዛዘመ ነታ ማልያ ኣብ ፖድየም ባንዴራ ኤርትራ እናንበልበለ ኣብ ዝባኑ ለበሳ።
ኣብ መዋእለቲ ኣብቲ እዋን 102 ዓመት ዕምሪ ኣውፂሩ ዝነበረ ቱር ዲ ፍራንስ ንማልያ ንጉስ ዓቐብ ክለበስ ዝበቕዐ ናይ ፈለማ ኣፍሪቃዊ ተቐዳዳማይ ዝብል ፍሉይ ክብሪ ሒዙ ንስሙ ኣብ ማህደር ታሪኽ ኣስፈረ። ሽዑ ኣብ ዝሃቦ ቃል ኤርትራዊ ከምኡውን ኣፍሪቃዊ ብምዃነ ይሕቡን እየ። እዛ መዓልቲ እዚኣ ኣብ ዝኽረይ ንዘንቲ ዕለት ዘይተሃስስ መዓልቲ እያ። እዛ ዓወት ብሓቂ ንዓና ንኤርትራ ከምኡውን ንደቂ ጋንታይን መላእ ኣፍሪቃና ኣገዳሲ እዩ። ሓደ መዓልቲ ማልያ ንጉስ ዓቐብ ተኸዲነ ኣብ ፖድየም ክቐውም ይሕልም ነይረ ድማ በለ። በዚ ውፅኢት ዝተጓሃረ ሓጎስ ኤርትራውያንን ኣፍሪቃውያንን ደገፍቱ ብቐሊሉ ዝቕህም ኣይነበረን። ብፍላይ ኣብ ኤርትራ ብርክት ዝበሉ ዜጋታት ብቓፍላያት መካይን ጥሩምባ እናሃረሙ ነታ ከተማ ብፈንጠዝያ ክልተ ገበርዋ። ኣብቲ እዋን ዳይሬክተር ስፖርት ክለብ ኤምቲኤን ኩቤካ ዝነበረ ጀርመናዊ የሃንስ ዘምከ ዳንኤል ተንቀሳቓሲ ምስሊ ናይቲ ንዓወቱ ተኸቲሉ ኣብ ውሽጢ ኤርትራ ዝተፈጥረ ባህታን ጽምብልን ምስ ረኣዮ ናይ ሓጎስ ንብዓት ንገጹ ከም ዝወረሮ ገለጸ። ዳንኤል ነዛ ማልያ ኣብ 10 መድረኽ ናብ ክሪስ ፍሩም ክሳብ ዘስተልማ ኣብ 3 መድረኻት ዓቂባ ወፀ። በዚ ከይተሓፅረኻ ኣብ መበል 16 መድረኽ ኣብ መዛዘሚ ሕንጻጽ 7ይ ደረጃ ሒዙ ቀድሚው ዘይረኸቦ ናይ ገዛእ ርእሱ ዝበለጸ ናይ ግራንድ ቱር ውፅኢት ኣመዝገበ። ዳንኤልን መርሃውን ንቱር ዲ ፍራንስ ብግቡእ ድሕሪ ምፍጻሞም ኣብ ሰሙኑ ናብ ኤርትራ ዝተመልስሉ ፀጉሪ ርእሲ ዝኣክል ህዝቢ ካብ ማዕርፎ ነፈርቲ ዝመራ ክሳብ ሜዳ ባሕቲ መስከረም ብየማነ ጸጋም ተሰሊፉ ዕምበባ እናነስነሰ ሽባኻ እናወዛወዘ በጣቕዒት ጓይላ ዕልልታ ከበሮ እምብልታ ጥሩምባ መኪናን ካልእ ነገራትን ተሰኒዩ ናይ ጀጋኑ ድሙቕ ኣቀባብላ ገበረሎም። ኣብ ሜዳ ባሕቲ መስከረም ከዓ ካብ ጻት ንጻት መሊኡ ዝፈሰሰ ሓፋሽ ኣብ ዝተረኽበሉ ፍሉይ ጽምብል ተኻይደሎምን ብስሞም ዜማታት ተዘየመሎምን። ድሕሪ ናይ ኣስመራ ዕረፍቱ ናብ ፈረንሳ ብምምላስ ኣብ ቶኽ ዲፖቱ ሻሮንቴ ዝኣተወ ዳንኤል ኣብ ቀዳማይ መድረኽ 7ይ ብምውፃእ ተወሳኺ ንኡድ ውፅኢት ኣጽሓፈ። በዳለውቲ ውድድር ትሮፒካል ኣሚሳ ቦንጎ ናይቲ ዓመት ዝበለጸ ተቐዳዳማይ ብሽክለታ ኣፍሪቃ ተሰሚኻ ሽልማት ተቐበለ። ክለብ ኤምቲኤን ኩቤካ ኣብ 2015 ድሕሪ ዘመዝገበቶ ብሉፅ ውፅኢት ኣብ ዓመተ 2016 ሓድሽ ሞላ ረኺባ ስማ ናብ ዳይሜንሽን ዳታ ለዊጣ ካብ ደረጃ ፕሮ ኮንቲኔንታል ቲም ናብ ዝለዓለ ጸፍሒ ማለት ናብ ወርልድ ቱር ቲም ዓበየት። ኣብዚ ዓመት እዚ እውን ዳንኤል ልዕሊ 11200 ኪሎ ሜትር ተጓዒዙ ኣብ ዓወታት ጋንቱ እጃመዋ በርከተ። ብውልቁ ድማ ኣብ ውድድር ሻምፒዮን ክሮኖሜትር ኣፍሪቃ ንሞሮካዊ ሙሕሲን ላሕሰኒን ኢትዮጵያዊ ጽጋቡ ግርማይን ተኸቲሉ ተሸላሚ ነሓስ ማዳልያ ኾነ። ኣብ ወርሒ ነሓሰ ናይቲ ዓመቲ ኣብ ውራይ ክራችሪም ድደፍነ ንኻልኣይ ዓመቱ ኣከታቲሉ ንማልያ ንጉስ ዓቐብ ብሕታዊት ንብረቱ ብምግባር ንዓቐብ ኢሉ ዝተፈጥረ ተቐዳዳማይ ከም ዝኾነ ኣረጋገጸ። ኣብ ተመሳሳሊ ወርሒ ኣብ ኣስመራ ኣብ ዝተገብረ ሃገራዊ ቅርድም ኣብ ውድድር ጽርግያ ነቲ ኣብ 2008 ከምኡውን 2012 ዝተጎናጸፉ ዓወት ብምምላስ ሻምፒዮን ኤርትራ ኾነ። ኣብ ቅርድም ክሮኖሜትር እውን ኣብ ሰዓት 49.77 ኪሎ ሜትር እናበረረ ንራብዓይ ዓመት ጽዋእ ሻምፒዮን ብምጭባጥ ድርብ ዓወታት ዓጺዱ ንኻልኣይ ናይ ቱር ዲ ፍራንስ ቀልስ ናብ ኤውሮጳ ተመልሰ። ንሱ ኣብዚ ራብዓይ ናይ ግራንድ ቱር ስታፊኡ ኣብ መበል 12 መድረኽ 7ይ ተርታ ብመሓዝ ነቲ ቅድሚኡ ዓመት ኣብ መበል 16 መድረኽ ዝረኸቦ ናይ ብሕቱ ዝበለጸ ናይ ግራንድ ቱር ውፅኢት ደገሞ። ዳንኤል ብተወሳኺ ኣብ ወርሒ ነሓሰ ኣብ ብራዚላዊት ከተማ ሪዮ ኣብ ዝተቓንዐ መበል 31 ውድድር ኦሎምፒክስ ደጊሙ ኣብ ቅድድም ብሽክለታ ጽርግያ እንኮ ከም ሓሙስ ንኤርትራ ዝወከለ ተቐዳዳማይ ኮይኑ ቀረበ። ነቲ ብዓወት ቤልጅማዊ ግሬግ ፋን ኣርፋይት ዝተፈጸመ 237.5 ኪሎ ሜትር ዝዓመመ ግጥም ድማ መበል 43 ኮይኑ ወዶ። ዓመታይ 2017 ዳንኤል ማልያ ክለብ ዳይሜንሽን ዳታ ለቢሱ ንራብዓይን መወዳእታን ጊዜ ዝተጻወተላ ዓመት እያ። ኣቐዲሙ ኣብ 2 ውራያት ቮልታ እስጳኛ ከምኡውን ኣብ 2 ቅልሳት ቱር ዲ ፍራንስ ዝተሰለፈ ዳንኤል ኣብ ወርሒ ግንቦት ናይዚ ዝተጠቕሰ እዋን ኣብታ እንኮ ተሪፋቶ ዝነበረት ሳልሰይቲ ውድድር ግራንድ ቱር ማለት ጂሮ ዲ ኢጣልያ ተኻፈለ። ንሱ ኣብዚ ንሓሙሻይ እዋን ኣብ ውድድራት ግራንድ ቱር ዝተሰለፈሉ ኣጋጣሚ ነቲ ኣብ 2015 ኣብ ቱር ዲ ፍራንስ ዝፈጸሞ ቅያህ ክደግሞ ተራየ። ኣብ ካልኣይ መድረኽ ንማልያ ንጉስ ዓቐብ ካብ ኢጣልያዊ ሴዛር ባንዴቲ መንጢሉ ኣብ ቁጽሩ እተዋ። ኣብ 2 ውድድራት ግራንድ ቱር ማልያ ንጉስ ዓቐብ ክለብስ ብምኽኣሉ ከዓ ካብ ኣፍሪቃውያን ብፍሉይ ዘጸውዕ እዩ። ንሱ ነታ ማልያ ኣብ ሳልሳይን ራብዓይን መድረኽ ለቢስዋ ድሕሪ ምጽዋቱ ኣብ ሓሙሻይ ብግዲኡ ብስሎቬንያዊ ዣን ፖልናክ ተመንዝዐ። ካብቲ ዘገርም ዳንኤል ኣብ ጅሮ ካብቲ ብዝያዳ ዝልለየሉ ዓውዲ ምውፃእ ዓቐብ ሓሊፉ ኣብ ቀልስ ቀጠልያ ማልያ ሽኳ ዘይተገመተ ንኡድ ውፅኢት ክረክብ ምኽኣል እዩ። ንሱ ኣብዚ ኮሎምቢያዊ ፈርናንዶ ጋቪራ ጎብለል ሽኳ ኮይኑ ቀጠልያ ማልያ ዝወነነሉ መበል 100 ዓመት ውድድር ጂሮ ዲ ኢጣልያ 100 ነጥቢ ብምውላል ራብዓይ ተርታ ሒዙ ወፀ። ቀጺሉ ኣብ ወርሒ ሰነ ኣብ ሻምፒዮን ውድድር ክሮኖሜትር ኤርትራ ሳልሳይ ደረጃ ብምሓዝ ንዕዉታት መኽሰብ ደበሳይ ናትናኤል ብርሃነን ኣብ ፖድየም ሓበሮም። ዳንኤል ድሕርዚ ሃገራዊ ውድድር ናብ ኦስትሪያ ብምቕናዕ ኣብ ዙር ናይታ ሃገር ኣብ ዝተኻፈለሉ ብውልል ግዜ 7ይ ኮይኑ ምስ ብሉጻት 10 ተቐዳደምቲ ተሰርዐ።
ይኹን እምበር ኣብ ሻድሻይን መዛዘብን መድረኽ ናይዚ ህጡር ውፅኢት ዝሓፈሰሉ ዙር ብዘጋጠሙ ሓደጋ መውደቕቲ ሓንቲ ካብ ዓባይ ተጻብዕቱ ግዳይ መስበርቲ ኾነት። በሰረዚ ናብቲ ድሕሪ ሓደ ወርሒ ዝቃናዕ ውድድር ግራንድ ቱር ቮልታ እስጳኛ እናቋመተ እንከሎ ዘጓነፎ ድንገትካ መጥባሕቲ ክገበር ተገደደ። ከም ኣካል ናይቲ ሕክምናዊ ረድኤት ደገፍ ዝኸውን ሓፂን ኣብ ኣጻብዕቱ ከም ዝኣቱ ተገብረ። መጉዳእቲ ዳንኤል ኣብ ኣጻብዕቱ ከም ምንባሩ መጠን ሚኒብሪዮ ብሽክለታ ሒዙ ከም ልቡ ክጎይ ተሸጊሩ ነስታት 3 ወርሕ ካብ ውድድር ተኣልየ። ስም ክለብ ዳይሜንሽን ዳታ ንኸድምቕ ኣብዚ ተሳለጠ ዕወት ዕዮ ናይ ኣንበሳ ብጽሒት ካብ ዝነበሮም ተቐዳደምቲ ምስ ቀዳሙ ዝጥቀስ ዳንኤል ምስታ ጋንታ ብጸንሐለን 4 ዓመታት ብዝተጎናጸፉ ዓወታት ብሓፈሻ ካልእ ይትረፍ ኣብ መወዳእታ ዓመት ብዘንጸባረቖ ዝድነቕ ብቕዓት ከምኡውን ኣብ ጂሮ ዲ ኢጣልያን ዙር ኦስትሪያን ብዝረኸቦ ዘኹርዕ ውፅኢት ጋንቱ ሓድሽ ውዕል ክትቀርበሉ ንቡር ትጽቢት እኳ እንተነበረ ንብዙሓት ብዘሰንበደ ስጉምቲ ግን ኢዳ ጣሚራ ኣጽቀጠት። ዳንኤል በንጻሩ ስለቲ ምስኣን ምስ ብጾቱን ዝሕለፎ ን4 ዓመታት ዝቐጸለ ጻንሖትን ዝተኻፈሎ ዘይርሳዕ ዓወታትን ዝኽርን ምስጋኑ ኣቕሪቡ ተሰናበታ። ዳንኤል ምስ ክለብ ዳይሜንሽን ዳታ ድሕሪ ምፍትሑ ኣብ ዓመት 2018 ምስ ፈረንሳይት ፕሮ ኮንቲኔንታል ቲም ኮፊድስ ሶሉሽን ክሬዲትስ ንሓደ ዓመት ዘጽንሖ ውዕል ከተመ። ኣብቲ ዓመት ከዓ ኣብ ከም ቮልታ ቺክሊስታ ካታሎኒያ ክራይቴሪየም ዶፍነ ዙር ፖላንድን ካልኦትን ዝርከቦም 18 ውድድራት ተጸሚዱ ኣብ 51 መዓልትታት ውድድር ልዕሊ 7400 ኪሎ ሜትር ዓመመ። ኣብ ቱር ዳላውን ኣብ ቅልስ ንማልያ ንጉስ ዓቐብ ሳልሳይ ተርታ ሒዙ ኣብ መድረኽ ሽልማት ተራየ። ኣብ ወርሒ ሰነ ኣብ ዝተሳለጠ ሃገራዊ ውድድር ክሮኖሜተር ከዓ ን5 ዓመት ኣኽሊል ሻምፒዮን ብምድፋእ ጎይታ ቀደም ክሮኖሜተር ኤርትራ ምዃኑ ኣመስከረ። ኣብ ታሪኽ ሻምፒዮን ክሮኖሜተር ኤርትራ 2 ዓመታት ዕውት ምዃን ብብዝሒ ድሕሪ ዳንኤል ስራዕ ኦሎምፒካዊ ኣማንኤል ገብረ እግዚኣብሔር ሓዲካ ሓንሳብ ሻምፒዮን ምስ ኮነ ንኻልኣይ እዋን ቀዳማይ ብምውፃእ ኣብ ፖድዮም ዝሓኾረ ተቐዳዳማይ የለን። ካብ 2012 ክሳብ 2018 ዓመተ ምህረት ን7 ዓመታት ምስ 3 ክለባት ብደረጃ ፕሮፌሽናል ዝተቐዳደመ ዳንኤል ካብ 2019 ንድሓር ኣብ ዘሎ ግዜ ንጥፈታቱ ኣብ ውሽጢ ሃገር ተደሪቱ ኣብ ገለ ሃገራዊ ውድድራትን ከምውን ሃገራዊት ጋንታ ኤርትራ ዝተኻፈለትሎም ኣህጉራዊ ቅድድማትን ጥራዩ ተጻዊቱ። ገና እውን ካብ ኮረሹ ከይወረደ በብእዋኑ ኣብ ዞባ ማእከል ኣብ ስርዑ ቅድድማት ብሽክለታ ራጹና እንጠብጠበን በብሉፅ ጸወቱ ልቢ ተዓዘብቲ እናረስረሰን ኤልቢ ንዘይብሎም ሃብታም ተሞክሩ ንናእሽቱ ኣሕዋቱ ኣብ ምክፋል ይርከብ። ዝኸበርኩምን ዝኸበርክንን ኣፍቃር ስፖርት ንዳንኤል ተኽለ ሃይማኖት ርሑስ ዕለተ ልደት ክሕልፍ እናተመነና ንሎሚ ክንፋንወኩም። ኣብ ቀጻሊ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ።